መደብ መንእሰያት። ኣኽብሮታዊ ሰላምታና ኣብ ውሽጢ ሃገር እንተላይ ኣብ ወጻኢ ሃገር ብምዃን ንመደባት ሬድዮ ድምፂ መድረኽ መደብ መንእሰያት እትከታተሉና ሰማዕቲ ከመይ ቀኒኹም? ንሎም ሓሙስ እውን ከም ወትሩ ዝተፈላለየ ዝመልእኽቱ ትሕዝቶታትን ንመደባትና የሰንዮም ዝበልናዮም ጣዕሚ ዜማታት ኣወሃሂድና ናባኻትኩም ንምባል ተዳሊና ኣሎና። ንምክትታል መታን ክጥዕመኩም ምስ ዘለውና መደባት ከነላልየኩም። ፈለማ ኣብ ጉዳያት መንእሰያት ምስ ኣካያዲት ሓልዮት ሰብኣዊ መሰላት ኤርትራ ወይዘሮ ኤልሳ ጭሩም ናይ ዘካየድናዮ ቃለ መሕትት መቐጸልቱ ከነቕርብ ኢና። ኣብ ልሳን መንእሰያት ስደተኛታት መቐጸልታ ዕላል ምስ ገሪ ሃብቶም ከነስዕብ ኢና። ብዘይካዚ ድሃይ መንእሰያትን ዝረኣየ ዓይኑ ይብርሃን መደብና እውን ኣካል ናይ ሎሚ ትሕዞና እዮም። እምበኣርከስ ክሳብ መዛዘሚ ናይ መደብና ኮይኑ እንፋነወኩም ምሳና ሓቢርኩም ክትጸንሑ ብኽብሪ ንዕድም። ኣዳላዊትን ኣቕራቢትን እዚ መደብ ኣስመረት መድሃኔ። በሉ ንመፈወንታ መደብና በዛ ትስዕብ ደርፊ ኣሃዱ ክንብል ኢና። ሰናይ ምክትታል። ቃልስና ብደምና ምስ ውፁእ ሓፋሽ ህዝብና። ጨርና ውፁእ ሓፋሽ ሃፀይነት ከሎ ተደራቢ ሓይል ኸታን እንታይ ናኸተሎ ተበራበር ሓፋሽ ሻምላኻና ንዕሎ ታሪኽ ክፍፀም እዩ ገና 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 ኣብ ውሽጢ መስርሕና። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ነባር ሰውራ ሓራሪ። ዝመፀ ይምፃእ ወራሪ ነባር ሰውራ ሓራሪ። ጨርና ውፁእ ሓፋሽ ሃፀይነት ከሎ ተደራቢ ሓይል ኸታን እንታይ ናኸተሎ ተበራበር ሓፋሽ ሻምላኻና ንዕሎ ታሪኽ ክፍፀም እዩ ገና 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 ኣብ ውሽጢ መስርሕና። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ነባር ሰውራ ሓራሪ። ዝመፀ ይምፃእ ወራሪ ነባር ሰውራ ሓራሪ። ዓለም ዝኾነኖ ናብ ባልማት ዘርዚሩ ናይ ስለያ መርበብ ሳተላይት ነዋፊሩ ምዃን ኣብይ ወንበራታ ክንደይ ኳ ጽዒሩ። ዘበነ ጓዕጽጽ ውጥን ውራ ውራ ታሪኽ ፍጸም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ነባር ሰውራ ሓራሪ። ዝመፀ ይምፃእ ወራሪ ነባር ሰውራ ሓራሪ። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ውዲት ዓለም ይቀየር ሜላታት ዓቐኑ ፈላለ ይኹን ክንዲ መዓት ታሪኽ ቃልሲ ሓፋሽ ከንታዩ ምዝንጋዓት ኣይዕገትን እዩ ፍጹም ዘበት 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 ናዕቢ ውፁዓት። ዓወት ቃልስና ብደምና ምስ ውፁእ ሓፋሽ ህዝብና። ዝመፀ ይምፃእ ወራሪ ነባር ሰውራ ሓራሪ። ዝመፀ ይምፃእ ወራሪ ነባር ሰውራ ሓራሪ። ዝመፀ እውን ይምፃእ፣ ሓቅታት ረጊፅና ኣይንብልን ሰጋእ፣ ህያው ምስክር እዩ ትሕልፍ ታሪኻት። ዕላማ ዘለዎ መትከል ዝዓተረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ጋትና ብደምና ምስ ውፁዕ ኣባሽ ህዝብና። ዝመፀ ይምፃእ ወራሪ፣ ነባር ሰውራ ሓራሪ። ግዜ ነዊሕ እምበራት ኣይመርር ቃልስና፣ ውዲት ማዕለማታት በጠስጠስ ኣቢልና፣ በቲ ዘስተንክር ትብዓት ሜላ ናይ መድረኽና ክዕወት ክዕንበብ እዩ፣ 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 እዩ ፍትሓዊ መስመርና። ከርቱም። ዝመፀ ይምፃእ ወራሪ፣ ነባር ሰውራ ሓራሪ። ዓወት ቃልስና ብደምና ምስ ውፁዕ ሓፋሽ ህዝብና። ዓወት ቃልስና ብደምና ምስ ውፁዕ ሓፋሽ ህዝብና። ዝመፀ ይምፃእ ወራሪ፣ ነባር ሰውራ ሓራሪ። ዓወት ቃልስና ብደምና ምስ ውፁዕ ሓፋሽ ህዝብና። ዝመፀ ይምፃእ ወራሪ፣ ነባር ሰውራ ሓራሪ። ዓወት ቃልስና ብደምና ምስ ውፁዕ ሓፋሽ ህዝብና። ዝመፀ ይምፃእ ወራሪ፣ ነባር ሰውራ ሓራሪ። ፈለማ ክቐርብ ብመስመራት ሒዝናዮ ዘለና መደብ ጉዳያት መንእሰያት እዩ። ኣብዚ መደብ እዚ ኣብ ዓዲ እንግሊዝ ምስ ዝመደበሩ ንኤርትራውያን ዝጣበቕ ማሕበር ኣካያዲት ሓልዮት ሰብኣዊ መሰላት ኤርትራ ምስ ዝኾነት ወይዘሮ ኤልሳ ጭሩም ዘካየድናዮ ካልኣይ ክፋል ዕላል ኢና ክነቕርብ። ኣብ ፈለማ ዕላልና ከም ዝተኸታተልናዮ ሰብኣዊ መሰል ክበሃል ቃል ብቓሉ እንታይ እዩ? መሰልከ ነየናይን ኣበየናይን ሸነኻት ህይወት ንዘሎ እዩ ዝምልከቶ? ብኸመይን እንታይን ከ ዝብል ካልእን ዳህሲስናዮም ነርና። ንሎሚ መቐጸልቱ ኢና ከነቕርብ፣ ሕጂ እውን ምክትታልኩም ንዕድም። ጉዳያት መንእሰያት። ሕጂ እዋን ብዙሓት መንእሰያት ካብ ዓዶም ወፂኦም፣ ብዙሕ ናይ ክንደይ ዓይነት ግዳያት፣ ናይ ሞት፣ ናይ ማእሰርቲ፣ ናይ መቕተልቲ ክንደይ ግዳያት ይኾኑ ኣለዉ። ስለዚ እዚ ሓልዮት ሰብኣዊ መሰላት ነዞም ሰባት እዚኣቶም ኣብ ምሕብሓብ ወይ ገለ ፀገማት፣ ነቲ ዘሎ ፀገማት ናቶም ኣብ ምንካይ ዝፃወቶ ተራ እንታይ ይመስል ወይ ክሳብ ሕጂ ተበፂሑ ዘሎ ንብሎ? ወል፣ ኣብ ዝተፈላለየ እዋን፣ ዝተኻለና መጠን ሓልዮት ሰብኣዊ መሰላት ኤርትራ ንኤርትራውያን ወኪሉ ኩሉ ግዜ ዝጣበቕ ማሕበር እዩ። ምስ UNHCR ይኹን ካልኦት ዋላ ምስ ሃገራት፣ ንገብሮ እዩ። ኣብዚ ትብልዮ ዘለኺ ኣብዚ ቀረባ ግዜ፣ ብዝተፈላለየ ዓይነት መንገድታት ንነጥፍ ኣለና። ኣብ ምስ UNHCR እውን ንሳቶም እውን ኣብዚ ሕጂ ዝኸይድ ዘሎ ናይ ብሓቂ ናይ ሱርያ ድዩ፣ ናይ ዒራቅ ድዩ፣ ኤርትራ ካልኦት እውን ሃገራት ስደተኛታት እንዳበዝሑ ምስ ተኸዱ እቲ፣ ዋላ ናይ፣ ብገንዘብ ዝረኽቦ ዝነበሩ ሓገዛት እውን፣ ምስ ናይ፣ ቅልውላው ናይ፣ ፋይናንሻል፣ ክራይሲስ ወይ ቅልውላው ኣብ ዓለም ዘሎ እቲ፣ ዝወሃቦም ዝነበረ ሓገዝ እንዳነከየ ስለ ዝመፀ እቲ እሶም ዝህብዎ ኣገልግሎት እውን ብጣዕሚ እንዳተሃሰ እዩ ዝመፅእ ዘሎ። ሕጂ ዝሓለፈ ቅድሚ 10 መዓልቲ ኣብ ጀኔቫ ናይ UNHCR ኮንፈረንስ ተሳቲፈ ነይረ። እቲ ኮሚሽነር እሱ እዩ ዝብል ዝነበረ ንኩሉ ይነግረና ነይሩ። ፀገማት ክጋጥም ምኳኑ ከም ዋላ ሕጂ እውን ብዙሕ እቲ ዝህቦ ዝነበሮ ሰርቪስ፣ ብሰኣን፣ ናይ ገንዘብ፣ እቲ ዝወሃቦም ዝነበረ ሓገዝ ምጉዳሉ፣ እቲ ሰርቪሳት እንዳነከየ ዝኸይድ ዘሎ። ስለዚ፣ ንሕና ብዓቕምና ንፅዕር ኣለና። ኩሉ ዓቕምና ዝኽእሎ ንገብር። ግን እቲ ፀገምና ናህና 5,000 ኤርትራዊ ኣብ ወርሒ እንድሕር ዝወፅእ ኣሎ ኮይኑ ሲ፣ ቀሊል ኣይኮነን ነዚ ኩሉ ሓገዝ ክትረኽበሉ፣ ዋላ ንገሊኡ ሓገዝ ክትረኽበሉ። ዳሕራይ ሎሚ እንታይ እዩ ከፊኡ ዘሎ? ኤርትራዊ ይጭወ ኣሎ። ካብ ሱዳን ጀሚሮም እቲ ምስ በሉ ጨውዮም ኣብ ቻድን ኣብ ሊብያን ኣብ ሲናይ ምኻድ ተወዲኡ እንዲ ናይ ሲናይ ሕጂ ኣብ ሲናይ የለን፣ ግን ኣብ በዓል ሊብያ ኣብ በዓል ቻድ እዩ ዘሎ ሕጂ፣ ዋላ ኣብ ውሽጢ ሱዳን ከማን እቲ ምጭዋይ። ስለዚ እቲ ፀገምና ብዙሕ እዩ፣ ክእለ ይኽእልን እዩ። ኣነ ኩሉ ግዜ ዝብሎ እንታይ እዩ፣ ስኢልካ ደድሕሪ እቲ ሳዕቤን ከይኮነስ እቲ ጠንቂ ናይቲ ፀገም እዩ ክንቃለስ ዘለና። እቲ ጠንቂ ንባዕሉ እቲ ሳዕቤኑ ኣብኡ ጥራሕ እንድሕር ኣተኪርና፣ ብሕልፊ ማሕበርና፣ ክሰርሕ ይኽእል እዩ እቲ ካልእ ስራሕ። ስለዚ፣ እንዳመዛዘንካ ኢኻ ትወስዱ ትሰርሑ። ምክንያቱም ኣብ ወርሒ ሕሰብ እዩ 5,000 እንድሕር ወፅእ ኣሎ ኮይኑ፣ 5,000 ፀገም ኣለዎ። ገሊኡ ንኢትዮጵያ እዩ ዝኣቱ፣ ገሊኡ ንሱዳን እዩ፣ ገሊኡ ንየመን፣ ገሊኡ ንጅቡቲ፣ ገሊኡ ናብ ካልእ ሃገራት ኣብቲ ከባቢ። ስለዚ ሲ ኣብ ኩሉ ክትኸውን ኣይከኣልን እዩ፣ ብጣዕሚ ከቢድ እዩ። እቲ ዝሓሸ ኮይኑ ይስምዓኒ ኩሉ ሓይሉ ኣደልዲሉ ሲ ምስቲ ጠንቂ ናይቲ ቀንዲ ፀገምና ክንቃለስ ተንኽእል እሞኒ መቐይሮም ፂ ካብቲ ውሽጢ ቀይርካ ነቲ ኩነታት ነቲ ህዝቢ ኣብ ውሽጢ ዓዱ ንክነብር ምግባር እዩ። እሱ ጥራሕ እዩ ከዋፀልና ዝኽእል ኮይኑ ይስምዓኒ። ጉዳይ በዚ ኣረሜናውን ኣሰቃቕን ናይ በዓል ዳዕሽ ተታሒዞም ናይ ዘሎ መንእሰያት፣ ተዘራሪብኩምሉ ዶ ወይ፣ ክሳብ ሕጂ ዛጊት በፂሕና ኣለና ወይ ተዓዊትናሉ ወይ ኣይተዓወትናሉን፣ ትብልዮ ነጥቢ ኣሎ ዶ? ኣብዚ ብዙሕ ኣብኡ ክዛረብ እኳ ኣይፈቱን። ኣብ ሓደ ጉዳይ ኣብኡ ኣድሂብና ንሰርሕ ኣለና። ስጋዕ ሕጂ ንሰርሕ ፀኒሕና፣ ግን ኣብ ናይ ዳዕሽ ጉዳይ፣ ብጣዕሚ ከቢድ እዩ። ብሕልፊ ኣብ ሊብያ፣ ሊብያ ከም እትርእዩ መንግስቲ ስለ ዘይብሎም ኣብ ክልቲኦም ተገሚዖም ዘለዉ ክልተ መንግስቲ ኣለዎም። መዓት ናይ ሚሊሻ በብቦትኡ ዕጡቃት ስለ ዘለዉ ሲ፣ ብጣዕሚ ከቢድ እዩ። ኤርትራውያን ስቲል እዚ ፀገማት ከም ዘሎ እንዳፈለጡ ስቲል ናብ ሊብያ ይውሕዙ ኣለዉ። ብዙሓት ድማኒ ይጭወዩ ከም ዘለዉ ኢና ንፈልጥ፣ ግን ብዙሕ ሓበሬታ የብልናን። ከምቲ ኩሉ ዝፈልጦ ሓሙሽተ ኤርትራውያን ኣብ ሓደ እዋን፣ ሃዲሞም ነይሮም። እዞም ሓሙሽተ ኤርትራውያን ዝሃደሙ ስቲል ኣብ ሕማቅ ኩነታት እዮም ዘለዉ። ስጋዕ ሕጂ ኣብ ራህዋ ቦታ እውን ስለ ዘይበፅሑ ብዙሕ ክብል ኣይኽእልን እየ። እሶም ምስ ወፁ ብዙሕ ሕብሩና ኮኑ እዮም ድሕሪ ኣምላኽ ሓጊዝዎም። ግን እዚ ብጣዕሚ ከቢድ እዩ። ኣብኡ ብዙሕ ተዋሲኤ ኣለኹ። ኣነ ስለ ተዋሳእኹ ፈልጦ ብዙሕ ጉዳይ ኣሎ፣ ግን ብዙሕ ክዛረበሉ ኣይደልን ሕጂ። ምናልባት ካልእ ግዜ ከነዕልል ሓይሽ። እሺ፣ እሺ፣ እሺ። ሓንሳብ ሓንሳብ ናይ ብሓቂ ዘሰንብደካ ፍጻመ ኣሎ። መንእሰይ ኤርትራ ካብ ዓዲ ወፂኡ ኣብቲ ፍርቂ ጎነይ እውን የዕሪፈሉ ዝበሎ እውን ኣደዳ ጸገም ክሳብ ኣብ ጎደና ዝሓድሩ ትሕቲ ዕድመ መንእሰያት ኣብ ናይ በዓል ፈረንሳ ዓዲ ጥልያን ገለ ከም ዘለዉ፣ ዝረብ እዩ። ነዚኣቶም ከ ኣብ ግምት ተእትውዎም ዶ? ክስታይ እዩ ሕጂ ንሱን እቲ ጸገም ዘሎ እንታይ እዩ? እቲ ብዝሒ ናይቲ ህዝቢ ዝውሕዝ ዘሎን እቲ ኣብ ደገ፣ ተጠርኒፉ ዝሰርሕ ዘሎ ሓይልን ኣይመጣጠንን እዩ። ከመይ? ሕጂ፣ ከመይ ዶ ጽቡቕ? ሕጂ ንኣብነት ኣብ መብዛሕትኡ እቲ መንእሰይ፣ ኣብ በዓል ጥልያን ኣብ በዓል ፈረንሳን እንድዩ ዘሎ። እቲ፣ ንፈረንሳ ዝኸይድ፣ ምናልባት ንዓዲ እንግሊዝ ክመጽእ ስለ ዝደሊ ብፈረንሳይ ገይሩ፣ ወይ ናብ ካልእ ዓዲ፣ መብዛሕትኡ ግን ንዓዲ እንግሊዝ ክመጽእ ስለ ዝደሊ ካብ ዓዲ ጥልያን ተጓዒዙ ክንደይ ከርተት ኢሉ ኣብ ፈረንሳ ኣብ በዓል ካሌ ብጣዕሚ ሕማቕ እዩ እቲ ኩነታት፣ ብጣዕሚ ኣብ ሕማቕ ኩነታት እዮም ዝነብሩ። ግን፣ ኦረዲ እንታይ እዮም ናብ ገለ ሃገር ክንኣቱ ኣለና፣ ኣብኡ ኢና ቀሲልና ክንነብር ንኽእል ኢሎም ሓሲቦም ስለ ዝመፁ፣ ብጣዕሚ ከቢድ እዩ። ኣብኡ ከይድካ ከተገልግል ኣይትኽእልን ኢኻ። ኩሉ እቲ ኤርትራ እውን ማሕበር መስሪቱ ብስርዓት ዝኣክል ሓገዝ ረኺቡ ዝንቀሳቐስ ብጣዕሚ ውሑድ እዩ። ስለዚ፣ ነይሩ ነይሩ ክሕግዝ እንተዘይኮይኑ ብቐጻሊ ክሕግዝ ዝኽእል፣ ብማሕበር ተደራጅዩስ ዘሎ ኣይመስለንን። ብጣዕሚ ውሑድ እዩ። ኣብ ዓጥልያን ድማ ብዙሕ ሰብ መፅእ ስለ ዘሎ ኣብኡ እውን ብስርዓት ከም ማሕበር ተደራጅዮም፣ ነቶም ዝመፁ ናይ ምእላይ ክስታይ ብዙሕ የለን። እቶም ውሑዳት፣ ዓቕሞም ዝኽእሎ ገብሩ ኣለዉ። ስለዚ ከቢድ እዩ። ዓጥልያን ድማኒ እንታይ እዩ ናይ ስደተኛታት ሕጊ የብላን። ከም ዋላ ኣብ ኢሮፕ ደኣ ትኹን ከም ሃገር እምበር፣ ናይ ስደተኛታት ሕጊ የብላን። ዝኾነ ሕጊ ክቕይድ ኣይክእልን። ምስ ብዙሒ ሰብ ዝመፅኦም ከማን ኣትሊስት ዓቕሚ ይወሓዶም ስለ ዘለዉ ንሳቶም እውን ናህና ፀገም ኣለና እዮም ዝብሉ ዘለዉ። ስለዚ ኣይ ቲንክ ኣብ ክራይሲስ ኢና ዘለና ንሕና። ኣብዚ ኮይና፣ ብዙሕ ክንጥርንፍ ኣይንኽእልን። ከም ዝበልኩ እቲ መብዛሕትኡ ስራሕና ኣብቲ ጠንቂ ናይቲ ስርዓት እዩ። ኣብቲ ናይ ስደተኛታት ንገብሮ ንሕና ብወገንና፣ ብጣዕሚ፣ ተዋጢርና ስለ ዘለና ብስራሕ ንኩሉ ክንኣሞ ይንኽእልን። ካልኦትን ከምኡ ዝብል እምነት ኣለኒ። ነዚ ድማ ቃልቦ ገይሩ እቲ ኤርትራዊ ኣብ ናይ ኮሚኒቲ ድዩ ኣብ ናይ ገለ ድዩ እውን ተጠርኒፉ ክሰርሕ፣ ኣይከኣለን ኮይኑ ዝስምዓኒ። ስለዚ ሓደ ወይ ክልተ ማሕበር ዝኽእሎ ኣይኮነን። ብሓፈሽኡ ወይ ዋላ 10 ማሕበራት እውን እንተሃለዋ ምስቲ ዝውሕዝ ዘሎ ሓይሊ፣ ፍጹም ተመጣጣኒ ዓይነት ሓገዝ ክገብር ኣይክእልን። ስለዚ ግድነት ፈቆድኡ፣ እቲ ህዝቢ ከርተት ክብል እዩ ኮይኑ ዝስምዓኒ። ኣንለስ፣ ምስተን ኣብቲ ዓዲ ዝርከባ ማሕበራት፣ ንዓኣተን እውን ኣተሓባቢርካ ብሕልፊ ትሕቲ ዕድመ ቆልዑት ኣብ ደገ ከርተት ክብሉ ኣብዚ ዩሮፕ፣ ብዙሓት ዝፃወርዎ ስለ ዘይኮነ እቲ ኤርትራዊ ኣብኡ እውን ቁሩብ ኣቃልቦ ንክገብር ፃውዒት ምግባር ከድሊ እዩ። ክርሕንቲ በዚሑ። ብመድፈርቲ ብኸበድቲ ብረታት ዓድታት ከነድድ ህዝብና ክሕረድ ጌና እንዳቐጸለ ንብረትና ክዝመት ያኽለና ያኽለና ዝሓለፈ ያኽለና ያኽለና ዝሓለፈ ከይንስኖ ነዚ ዝተረፈ። እስከ ንዘክሮም ስዉኣት ጀጋኑ ብዘይ ስርዓት ቀብሪ ሓመድ ዘይተደፍኑ በጃ ሃገር ህዝቢ ኣካሎም ዝጎደሉ ጀጋኑ ኤሪትራ ኣብ ቃልሲ ዘለዉ። እስከ ንሕሰበሎም ናይ ፖለቲካ እሱራት ብፋሽስታዊ ግፍዒ ተረሸኑ ዜጋታት ኣብ ሃገር ዝርከብ ኣብ ከተማ ገጠር እፎይታ ዘይብሉ ጎቦ ልቡ ዝነብር ያኽለና ያኽለና ዝሓለፈ ንጠራነፍ ያኽለና ባ ዝሓለፈ ንሕሰበሉ ነዚ ዝተረፈ። እስከ ንሕሰበሎም ኣቦታት ኣዴታት ዓበይቲ ናሽቱ ቆልዑት ህፃናት ዝነብሩ ዘለዉ ኣብ መዕቆብ ስደተኛታት ብተስፋ ዝጽበዩ ናይ ናጽነት ሰዓት። ወጻኢ ዘለዉ ኣብ በበይኑ ስፍራ ናይ ጽባሕ ተስፋ ቆልዑት ኤሪትራ ዝዓብዩ ዘለዉ ብዘይናቶም ልምዲ ኣይ ፍቕሪ ሃገሮም ኣይ ፍቕሪ ወለዲ ያኽለና ያኽለና ዝሓለፈ ያኽለና ያኽለና ባ ዝሓለፈ ንሕሰበሉ ነዚ ዝተረፈ። ነዚ ኩሉ ሽግር እንታይ ኣምጺእዎ ሓድነት ዘይምህላው ንኹሉ ሃሲዎ እምበር ልክዕ እዩ ካብ ሓቂ ንሃድምን ብዘይ መስዋዕትነት ሃገር ኣይርከብን። ዓይኒ ጽቡቕ ከይሪ ክፍኣት ጎልቢብዎ እዝኒ ጽቡቕ ከይሰምዕ ጫውጫው በዚሕዎ መድረኽናዩ ሎሚ ኣሕዋት ንጠራነፍ ክንሓስብ ሃገርና ክንምልስ። ይኣኽለና፣ ይኣኽለና ዝሓለፈ ንጠራነፍ፣ ይኣኽለና እባ ዝሓለፈ ከይንስእኖ ነዚ ዝተረፈ። ይኣኽለና፣ ይኣኽለና ዝሓለፈ፣ ይኣኽለና፣ ይኣኽለና እባ ዝሓለፈ ከይንስእኖ ነዚ ዝተረፈ። ይኣኽለና፣ ይኣኽለና እባ ዝሓለፈ። መንእሰያት ስደተኛታት። መደብ ልሳን መንእሰያት ስደተኛታት። እዛ መደብ እዚኣ ነቶም ብሰንኪ ዘይምዕሩይ ኣካይዳ ስርዓት ህግደፍ ካብ ሃገሮም ክስደዱ ዝኸኣሉ ኤርትራውያን መንእሰያት ምርኩስ ብምግባር እትፍኖ መደብ እያ። ኣብ ዝሓለፈ ናይ መደባትና ንገልታዕታዕን ከልበትበትን ጉዕዞ ህይወት ምድረ በዳ ሰሃራን ባሕርን ተሰጊሩ ድሕሪ ናይ ክንደይ ናይ ሞትን ሕየትን ጉዕዞ እዚ ዝተገልጸ ከም ተሓልፈ ጠቒሱ ነይሩ። ብድሕሪ እዚ እንታይ እዩ ክስዕብ? ካብ ዕላል ገሪ ሃብቶም ክንረኽቦ ኢና። ኣብቲ ዕላል ንሕበር። ሕጂ ገና ዕላልና እንዳቐጸለ እዩ ዘሎ። ካብ ካርቱም ንሊብያ፣ ካብ ሊብያ ንዓዲ ጥልያን፣ ብድሕሪኡ እውን እቲ መንገዲ ንጀርመን ሰጊሩ። ስለዚ ኣብዚ ህይወት እዚ ዝነበረ ቀዲምካ ክትገልጸለይ ጸኒሕካ ኢኻ። ግን ገለገለ ሰባት እንታይ ይዕለል፣ ኣብ ዓዲ ጥልያን እውን ገዛእ ርእሱ ሲ ናብ ሓደ ሰብ ናብ ዝኾነ ቦታ ክሰግር እንከሎ ሲ ብመስርሕ ናይ ድለላ ከም ዝሓልፍ ይንገር እዩ። ብዛዕባ እዚ ፍሉጥ ኣለካ ዶ? ኣፍልጦ ኣለካ ዶ? ኣብቲ መጀመርታ ካብ ክሮቶን ናብ ሚላኖ ምስ ኣተኹስ፣ ዋላ እታ ቴሌፎን ንኸደውሉኻ ብናተይ መንገዲ ኢኻ ትኸይድ ግን እናበሉ ክህቡኻ ማለት እያ፣ ቴሌፎን ንኽድውል ማለት እዩ። ከመይ ማለት? ኣብቲ ሓደሽቲ ዝእከብሉስ ፈልጥዎ እዮም። እቲ ሓደሽ ሰብ ዝመፀ ኣበይ ከም ዝእከብ ፈልጥዎ እዮም ባዕሎም እቶም ሰምሰርቲ። ኣብኦም ምፅእ ምስ በልካ ርኢኻ ደዊልካ ናብ ስድራኻ፣ "ኖ፣ ኣይደወልኩን" ገለ ክትብል ከለኻ፣ "በቃ እሞ እንካ ደውል" ገለ ብለኻ። ኤርትራውያን ድዮም እዚኦም? ኤርትራውያን? ኤርትራውያን እያ፣ ኣነ ብዓይኒ ዝረኣኽዎም ማለት እዩ። ከምዚ ከመይ መስለካ ሽዑ ከምዚ ብርህራሄ እቲ ኤርትራውነት ወይ ድማ እቲ ስደተኛ እዩ እሞ ሓደ ስደተኛ እዩ ንስደተኛ ሽግሩ ዝርዳእ ኣሎ ብምባልስ ዝተሓባበሩካ ዘለዎ መስለካ እሞ ሽዑ ውድእ ምስ ኣበልካ፣ "በቃ እሞ ሕጂ ናበይ ኢኻ ትኸይድ ምረፅ፣ ኣነ ክሰደካ እየ" ገለ ብለኻ ማለት እዩ። ሽዑስ ገና እቲኣ እቲ ናይ ደለልቲ ነገርስ ኦኬ ክሳብ ዓዲ ጥልያንስ ኣሎ። ወላ ከመን ኣብኡ በቲ ሰብ ዝዕለሉ በቲ ኣነ ዝረኣኹ ከዓኒ ኣብኡ ከፍ ኣብኡ ገድ ትብል ማለት እዩ። ኦኬ። ንድሕሪት ክመልሰካ እየ። ኦኬ። ኣዲምካ ካብ ዕላልካ፣ ኣሚር ዝበሃል ገለ ሽም ቅድሚኡ እውን ኣብ ገለ ዕላላት ኣብ ዝሓለፈ ብቴሌፎን እውን ገለ የዕሊልና ነርና። እስከ ብዛዕባ ኣሚር ገለ ነገር ዕልለኒ። ኣሚር ኣብ ሰሃራ እየ ዝፈልጦ። ኣብ ሰሃራ እየ ተራእዮ። ኣብ ሰሃራ ከምዚ ገለ ሰባት ትንክፍ ኣቢልካዮም ከም ተንኪፍካ ንዘይኮነስ ወይ ድማ ከምዚ ተሃስየ ኣለኹ ከምዚ ጌርካ ወፂእኻ ንዘይኮነ ክንዲ ዝብሉኻስ ናብ ፀርፊ ኣትዉ ማለት እዩ። ኣብቲ ፈታኒ ህይወት ኣብ ክንዲ ብኻልእ ትተሓገዝ ብፀርፊ ዝኣትዉ ሰባት ብዙሓት ትርኢ ማለት እዩ። ናይ ኣሚር ግን ሓሚሙ ከሎስ ንዝሓመሙ ቁሊሕ ይብል። ተወሳኺ ሓሚሙ ከሎ ወላ ተሃሲኻዮ ወይ ከም ዝፀቒጥካዮ ዝኾነ ነገር ጌርካዮስ ዘይዛረብ። ሕጂ ከምኡ ምስ ረኣኽዎስ ዝወዲ ገለ ኢለስ በቲ ጠባይ ጥራሕ እየ ቀሪበዮ ማለት እዩ። ጠባይካ ዝኾነ የፀግዓካ እዩ፣ ሰባት ከዓ የቕርበልካ እዩ። ብኸምኡ ቀሪበዮ፣ ብኸምኡ ተላሊና። ካብ ኤርትራ ዝተበገሰ ንስኻ ድዩ? ካብ ኤርትራ ኣይኮነን፣ ኣብ ሊብያ፣ ኣብ ናይ ሰሃራ ናይ ሊብያ ኢና ተላሊና። ኣብ ሰሃራ ናይ ሊብያ ከማን እተን ዘሕለፍናየን መዓልታት ሲ ዕለት 13 ክብገስ ከለኹስ ምስ ኣሜስ ዕለት 20 ከባቢ ኢና ተላሊና። ድሕሪ 6 7 መዓልቲ ከባቢ ኢና ተላሊና። ኣብ ተላለናሉ ሰዓታት ግን ተላሊና ከማን ሓንቲ መዓልቲ ምስ ኣዕለልና ኣብቲያ ዘዕለልናላ ወረድ ኢልና ካብታ መኪና ብሓደ ጥሕኒ ሰቲና ከም ጥሕኒ ዝነበሮም ሰባት ነይሮም ምስኡ። ኣነ ምስኦም ናተይ ኣዕሩኽተይ ምስኦም ክሓድር ኦኬ እሞ ቻው ገለል እየ። ንፅባሒቱ ኣብ ነናትና መካይን ተሓቢርና ንሱ ብቴታ ከይዱ ኣነ ካብ በቲ ኣሎሪ ከይደ ማለት እዩ። ኣብ ሊብያውያን ምስ ኣተና ሓንቲ ግዜ ኣበይ ተራኺብና ኣብቲ ብዙሓት ሰባት ብፅመማይ ብጥሜት ወዲቖምና ነይሮም ዝበልኩ ክብል ኣነ ከዓ ሽዑ ምስ ወረድኩ እቲ ኤና ዋልድ ማይ ይህብዎን እዮም ገለ ዝብል ሓሳብ ስለ ዝነበረና ከይትኸዱ ኢሎም ገለ እናበሉስ ክላ ዘይኩሉ ሞት እዩ ከይደ ከምፅእ እሞ ማይ ፀሚእና ዳ ክምውት ገይረስ ንነብሰይ ክሰቲ ማለት እዩ። ሕሙማት ኢለ ከዓ ከመኽኒ ኢለ ኣብ ኢደይ ጆለን ሒዘ ተበጊሰ ማለት እዩ። ሽዑ ኣሚር ፀኒሕና ኣብኡ ምስ ኤና ዋልድ ማለት እዩ። ብዙሓት እውን ነይሮም። ኣሚር ፀኒሕንስ ከምዚ ቆልዓ ኸ ነይሩ ንእሽተይ ቆልዓ ፀባ ሒዞም ማይ ከዓ ከምዚ ኣብ ንእሽቶ ከምዚ ናይ ሌትሮ ሌትሮን ፈረቓን ከባቢ ትኾን ኣብኩም ማይ ሒዞም እታ ማይ ባ ገለገለ ሰርጎምስ ኣሚር እንታይ ይብለኒ እዛ ፀባ ለትዚያ ማይ ኣላ እዚኣ ፀባ ተሰተናያ ሕማቕ እያ ወላ ሓንቲ መግቢ ስለ ዘይበላዕና እዚኣ ማይ ከዓ እዚ ቆልዓ ስለዚስ ኣነ ንባዕለይስ ጠጠው ኢለ ኣለኹ ገለ ብለኒ። ኦኬ ገለ ኢልና ኮፍ ምስ በልና ሕጂ እቲኣ ኣደ ቆልዓ እንታይ ትብለና ኖ ስተዩ ቆልዓ ስለ ዝኾነስ ንዕኡ ክህቡ እዮም ንዓኹም እዮም ዘሂብኩም ገለ ትብለና። በቃ ንኖ ደሓን ገለ ገለ እናበልና ኣጋጣሚ እቶም ሊብያውያን መፁ ናብኡ ከይትኸዱ ኢሎም ስለ ዝነበሩ ጣቡ ቁጥቁጥና ማለት ከምዚ 15 በትሪ ከምዚ መምህር ዝቐፅዓካ ክትቁፅዑ ገለ ኢሎምና ተቐፂዕና ተቐጥቂጥና ማለት እዩ። ከይዱ ፋሕ በሉ ኢሎምና ሽዑ ምስ ኣሚር ኣብኣ ተፈላለና ኣብ ቅድሙ ተፈላለና ሽዑ እውን ተራኺብና ኣብቲ ኣብ ሓደ ተሃሪምና ድሓር ከዓ ፋሕ ኣቢሎምና ማለት እዩ። ድሕሪ ከዓ ኣብ ሓደ ቦታ ተራኺብና ሽዑ ኮፍ ኢልና ንዕልል ከምዚ ማይ ገለገለ እናበልና ከለና ናይቲ ናይ ሰሃራ ረስኒ ዝፈጠሮ ከምዚ ዝኾነ ሃፋ ዝመስል ካብ ርሑቕ ትርኢ እሞ እዚ ማይ ዝመስል ንሪኦ ዘለና ማይ እንተዝኾነ ወይ ድማ ከምዚ ማይ እንተዝመፃና ገለገለ እብል እሞ ብላ ንስኻ ከዓ ከምዚ ክትረኽቦ ዘይትኽእል ትምኒትሲ ከምዚ መናፈሻ ድኻታት እዩ ገለገለ ብሉ ገለ ሰባት ከምኡ ይትመነ ገለገለ ብሎ ሳክት እናሰሓቁ ኦኬ ገለ ኢሉ ኮፍ ኢሉ ኣነ ከዓ ፒሮ ነይራትኒ ወረቐት ነይራትኒ ስቕ ኢለ ግጥሚ ክፅሕፍ ብዛዕባ እቲ ዝነበርናዮ ዘይኮነስ ኖርማል ኣብኡ ከለኹ ዝኾነ ፅሑፍ ክፅሕፍ ጀሚረስ ብኣታ ብዛዕባ ዘለናያ ተመኒኳስ ብዛዕባ ካልእ ትፅሕፍ ኣለኻ በቃ በቃ ግጥሚ ምፅሓፍ ምፅሓፍስ ንዓይ ፀሓፈለይ ከምዚ ፀወታ እናሰሓቕና ማለት እዩ። ከማ ተባሂልና ኦኬ ክፅሕፈልካ እየ ሕጂ ሳክት እናሰሓቕና መፅያታ መኪና ነናብ ናትና ነናብ ዝተቐረባና ደይብና ማለት እዩ። ንሱ ምስቲኦም ውሑዳት ሰባት ኣነ ካብ ምስቲኦም ብዙሓት ነይረ። ብድሕሪ ኣብ እጅዳብያ ኢና ተራኺብና። ኣብ እጅዳብያ ኣጋጣሚ ኣነ ከፍ ኢለ ቀልጢፈ ንሱ ከዓኒ ኣብ ገለገለ ደንጊዎ እቲ ናይ ሓዋላ ማለት እዩ። እጂ ኣጋጣሚ ኣነ ምስቲኦም ቀልጢፎም ዝኸፈሉ ምስኦም ቀልጢፍና ወፂና። ንሱ ብድሕሪ ምስ ተረፈ ኣነ ካብቲ ዝነበርኩ ክወፅእ ከለኹ ብልክዕ ኣሜሪካ ሽዑ መዓልቲ ወፂኡ ግን ንሕና ምስ ወፃና ንሱ ኣትዩ። ሕጂ ክንፈላለ ከለና መጀመርታ ኣብ ጅዳብያ ግን በቃ መቻ ገይለስ ተሳሃሪ ኣፍሪሓትና ነይራ። ሕጂ ከዓ እዚኣ ርግምቲ ባሕሪ ትመፅእ ኣላ። ማይ ከዓ ማራ ክፀልእ መዓት እየ ገለገለ ኢልነስ ክንራኸብ ኢና ኣብ ትራብሎስ ተርክበኒ ኢኻ ገለ ብሎ። ተተራኺብና ፅቡቅ ተተራኺብና ቻው። እታ ግጥሚ ግን ፀሓፋ ገለ ኢልና ከም ሳክት እናሰሓቐ ማለት እዩ። እና ክንራኸብ ኢና ቻው ገለ ተባሂልና። ሕጂ ብኸማ ልክዕ ኣብ ዕለት መወዳእታ ወርሒ 8 ተፈላለና ማለት እዩ። ድሮ ዕለት 1 ድሮ ሰፕተምበር። እታ ግጥሚ ኮሊፈካ ይቕሬታ፣ እታ ግጥሚ ፀሓፋ ክብለካ ከሎስ ማስ እንታይ ዝትሕዝትኡ ግጥሚ ፀሓፈለይ ኢልካ እስኪ? ወላ ሓንቲ ከም ዝትሕዝትኡ ይበለኒ፣ ግጥሚ ጥራይ ፀሓፈለይ ዝብለኒ ነይሩ። ከምዚ ናይ ገዛ ርእሱ። ግጥሚ ኣይፀሓፈለይ ገለ ብለኒ ማለት እዩ። እንታይ ዓይነት ግጥሚ ክፅሕፈልካ እውን ኣነ ኣይበልክዎን፣ ግን እታ ናይ ኣይፀሓፈለይ ንነብሱ ጥራይ ፀሓፈለይ ዝብለኒ ነይሩ። ኦኬ ገለ ብሎ፣ ግን እንታይ ዓይነት ግጥሚ ወላ ሓንቲ ከምዚ ፀወታ ኢልካ ኢኻ ትቕበሎ ንዝኾነ ነገር። ፀወታ ኢለስ ወላ ሓንቲ ኣይተገደስኩሉን። ኦኬ ክፅሕፈልካ እየ ጥራሕ ብሎ፣ ከምቲ ስእልካ ምሽ ንዝኾነ ሕራ ገለ ትብል እንታይ ክፅሕፈልካ ገይልካ ዘድሕሪ ዝስዕበን ኢኻ። ኦኬ ኣሚረይ ክፅሕፈልካ እየ ጥራሕ ኢልዮ። ድሕሮ ግን ኣብ ኢታልያ ኣትየ፣ ካብ ኢታልያ ስዊዝ ምስ ኣተኹ፣ ካብቲኦም ኣብ ሰሃራ ምሳይ ዝነበሩ ምስ ረኸብኩ፣ ሓደ ሰብ ኣጋጣሚ ኣብ ጎደና ረኺበስ፣ ዓሸራ ነይርዎ ምሳይ ገይሩ ገለ ማለት እዩ። ኣብ ስዊዝ ግን ኢዱ ሂቡ ጸኒሕኒ። ንዕልል ገለገለስ፣ ሰሚዕኻ ዶ ገለገለ? ኣታ ኣሚር ከ ባይለ ሽዑ ቀዲማ ኣነ እንታይ ብል? ኣሚር ከ ገለ ኢለስ፣ ዋ፣ ኣይሰማዕኻን ዲኻ ይብለኒ። ሕጂ ኣነ ከምዚ ኣትዩ ኣብ ከምዚ ለገለ ክብለኒ እየ ዝጽበ ነይረ ሽዑ ኣብቲ ሰዓት ማለት እዩ። ዋላ ኣይሰማዕኹን፣ ኣበይ ኣትዩ ወይ ከመይ ሓዊሉ ወዲኡ ገለመለ ገለ ምስ ሓዝጎስ፣ ሓዊሉ ወዲኡ ሳብ ባሕሪ ምዝያም ምስ ጠፍኡ እንዲ ጠፊኡ ገለ ኢሉኒ ማለት እዩ። ሽዑስ ከምዚ ክኣምና ኣይከኣልኩን፣ ከምዚ ኣመንኩ ኮይነስ ገዲፈዮ ከይደ ማለት እዩ። ኦኬ፣ በቃ ቻው ገለ ጥራሕ ኢለ ኢንተርነት ኣትየ ኣብቲ ናቱ ፌስቡክ ሓቢሩ ነይሩ፣ ከምዚ ከምዚ ንኣድ ንበሃል ገለ ትበሃል ኣብ ትፈላለዩ ሰዓት። እቲ ኣሚር ፈራሕ ኢሉ ሽሙ ሂቡኒ ነይሩ፣ ከይደ ቸክ ገይረ ረኺበዮ። ሽዑ መንግስተ ሰማይ ዋርስካ ኣሚረ ገለ ዝብል ጽሑፋት ርእየ ማለት እዩ። ከም ኣብቲ ኣነ ዝበጻሕኹ ወላ እኳ ደኣ ኩሉ ግዜ ስደት ኣይሐጉሰካን እዩ፣ ግን እቲ ዝሓሰብካ ክትበጽሕ ከለኻ እቲ ምብጻሕ ጥራሕ ንባዕሉ ሓደ ዕግበት ስለ ዝህበካስ ኣብዚ ደኣ ዘይበጽሐ ገለ ኢለስ ምሻሎ ከም ሰብ እናተሰማዓኒ ግን ከዓኒ ነቲ ዝኾነ ካልእ ሓንቲ ትቕበሎ ኢኻ። ካልእ ኣሎ ጽቡቕ ኣሎ ብምባል ተቐቢለዮ ማለት እዩ። ኣብ ዝሓለፈ ዕላልና ከም ዘዕለልካኒ ብዛዕባ ኣሚር፣ ውላዱን ገለ ክሳይ ብድሕሪኡ ዝተፈጥረ ገለ ከም እስኪ ገለ ብዛዕባ ውላዱ፣ ሰበይቱ። ውላዱ ኣብ ጀርመን ተወሊዱ። ምስኡ ድያ ተበጊሳ እታ ጓል ነይራ? ምሳና ኣይተበገሰትን። ንሱ ምሳና ኣብ ሰሃራ ምስ ተራኸብና፣ ንሳ እውን ኣብ ሰሃራ ምሳና ከም ዘይነበረት ተራኺብና ኣዕሊልና ነይርና፣ ምሳይ ብቴሌፎን ማለት እዩ፣ ምስቲ ቆልዓ። ኣብ ቅድሚ ሕጂ ኣብ ኤርትራ ፋለጡ ምንባሮምን ግን ንሳ ብድሕረና መጽያ፣ ንሕና ከፊልና ምስ ከድና ኣሚር ምስ ተረፈ፣ ንኣሚር ኣብኡ ከም ዝረኸበቶን ኣብኡ ከም ዝተራኸቡን ኮሎ ኢላትኒ ማለት እዩ። ኣብኡ እዮም ተራኺቦም። ኣምላኽ ከኣ እቲ ሓረግ ናይ ወለዶ ክቕጽል ኢልዎ ናይ ክልቲኦም ንእሽተይ ኣትሪፎም ማለት እዩ። ኦኬ፣ ጽቡቕ። ስለዚ ከም ዝበለካ፣ እታ ግጥሚ ጽሒፍካ ዶ? ያ፣ እታ ግጥሚ እንዳ ሽዑ ጽሒፈ እያ። ዕለት 4 ወርሒ 11 እዩ ነጊሩኒ እቲ ሰብ ናይ ኣሚር። ኣነ ኸዓ ሽዑ ድሕሪ ወርሒ ምጥፍኦም ማለት እዩ። ኣነ ኸዓ ሽዑ ዕለት 5 ጽሒፈ ከምታ ዝበለኒ፣ ወላ ሓንቲ ግጥሚ ጽሒፈሉ ዓቢ ነገር ኣይኮነን፣ ግን እቲ ዝበለኒ እቲ ቃሉ ጥራይ ስዚ ኣነ ኸዓ ንባዕለይ ሕራይ ኢለያ ነይረስ እስከ ዘይጽሕፋ ገለ ምባል ጽሒፈያ። ሓንቲ ግጥሚ ጽሒፈሉ። ትዝክራ ዶ እታ ግጥሚ? ከተንብበልና ትኽእል ዶ? እዝክራ እየ። ከንብባ እውን እኽእል እየ። እስከ ሰማዕትና እውን ከስተማቕርዋ መታን። ኣሚረይ፣ ለካቲ ክንላለ ብሓደ ክንጓዓዝ፣ መጓዕዝትኻ ጥራይ ኣይኮንኩን። ቃላትካ ዝቕለብ፣ ብፍሽኽታኻ ዝስነ፣ ዝኽርኻ ዝስንድ ጻዕዳ ጥራዝ፣ ከምኡ እውን እባ እየ ነይረ ኣነ። ኣሚረይ፣ ኣብቲ ሳህራ መፈጠርካ ዘጽልእ፣ ዘረባኻ ልዙብ፣ ሰሓቕካ ህዱእ፣ ዘይተሰዓረ መንፈስ ክሓልፍ እዩ በሃሊ፣ ምሉእ ፍቕሪ ንብጾቱ ዝሓሊ፣ ኩሉ ሰናይ ንስኻ ኢኻ ትግለጾ። ንብዓተይ ተጸንቂቑ ሓሪረ ሓዚነ፣ ጓህየይ ዝገልጽ ቃላት ስኢነ፣ በቃ ትም ኢለ በዛ ዘለትኒ ዓቕሚ፣ ዝበልካኒ ዘዘኪረ ልበይ ደሚ፣ ንሳ ኮይና ካእሎይ። ብሓደ ከለና ዝነገርካኒ ዋዛ፣ ሽዑ ዘስሓቐኒ ሎሚ ንቃንዛ፣ ውሽጠይ ተናኺፉ ቁስለይ ይጎድእ፣ ምንባር ዛ ምንባር ደጊማ ክተንብረካ፣ ዝፈለምናዮ ዕላል ክሳብ ዝውዳእ፣ ይምነ ትምኒት ጥራይ ኮይኑ ካእሎይ። ኣንታ ሓላል ጎይታ ሰሓቕ፣ ጽጋብ ልቢ ዘይወጸካ ሕማቕ፣ ጻዕዳ ይጽናሕኻ መንገድኻ ይቕናዕ፣ ኢልካ ምሽ ተመኒኻለይ ጽቡቕ፣ እምንታይ ደኣ ንስኻ መሪጽካ ማዕሙቕ? በል፣ ተዘክሮታተይ ገናጺለ ሓደ ብሓደ፣ ዓጸፋ ዝናፍቐካ ሓዘነይ እናኸበደ፣ እታ ኣብ ሳህራ፣ ኣንታ ገሬ ዓርከይ ጸሓፈለይ እባ ግጥሚ፣ ዝበልካኒ፣ ኣብቲ ምፍልላይ ቅድሚ መዛዘሚ፣ ንዘይትሪኦ ንዘይትሰምዖስ፣ ብንብዓተይ ጠሚዐ ጽሒፈልካ ሎሚ፣ ብንብዓተይ ጠሚዐ ጽሒፈልካ ሎሚ። እታ ግጥሚ ነዚኣ ትመስል። ናይ ብሓቂ ስምዒት ኣእቲኻና ንዓና ዋላ ከማን። ኣብ ክንዲ መሬት ኣርዑት ዝኸበደ፣ ክንዲ ሃገር መግዛእቲ ዘዋረደ፣ ክንዲ ህዝቢ ጭቆና ዘሰንበደ፣ ጎበዘይ ተለዓል እንዶ። እዚ መደብ መንእሰያት እዩ። መደብ መንእሰያት ወትሩ ሓሙስ ዝተፈላለዩ ንመንእሰያት ኣብ ዘገድሱ ዛዕባታት ምርኩስ ብምግባር ዝዳሎ መደብ እዩ። ኣብ መደብ ደሃይ መንእሰያት እትልእክዎም ዘለኹም ዝተፈላለዩ ትሕዝቶታት ይበጽሓና ኣሎ። ንእትሰድዎም መልእኽትታት ከከም ኣድላይነቱ ከነቕርቦም ምዃንና እናሓበርና፣ ንእትገብሩልና ተሳትፎ ኣቐዲምና ነመስግን። ንሎሚ ፊልሞን በረኸት ካብ ሱዳን ንዝለኣኸልና ንደርፊ ምሕረተኣብ ገብረዝጊ ሳንድሮ ማለት ስደት ንእትብል ደርፊ ብናይ ዝኽሪ ዜማ ኣሰንዩ ልኢኹልና ኣሎ። ፊልሞን፣ ኣኽብሮታዊ ሰላምታና ይብጻሕካ። ናብ ምሉእ ጽሑፍ ናይቲ ዝኽሪ ክንሓልፍ። ደሃይ መንእሰያት። እዚ መደብ እዚ መንእሰያት ኣብ ዝሃለዎ ሃልዮም ንፈተውቶምን ስድራ ቤቶምን ደርፊ እናመረጹ ሰላምትኦምን መልእኽቶምን ዘመሓላልፍሉ መደብ እዩ። ክዳነይ ተጸብቐ ማዳ ካብ ገጸይ ትርሓቐ። ወደይ ጥዒምዎ መታን ክትብሊ። ኣብ ከባቢ ኪዳነ ምህረት ሹቕ ኣስመራ ተወሊደ ዝዓበኹ፣ ግን ኣብ ዕስራታት ዝርከብ መንእሰይ እየ። ከም ኩሉ እቲ ንስርዓት ኢሳያስ ራሕሪሑ ንስደት ዝመረሸ መንእሰይ ከኣ እየ። ኣቦይ ገና ህጻን እንከለኹ ወላድየይ ከም ዝሞተ ኣደይ ተዕልለኒ። ንግስተይ፣ ድሕሪ ኪዳነይ ሓዳር ኣይንታየይን እዩ ብምባል፣ እንኮ ሓደ ካብ ምስ ውሉዳ ምስ ምዃነይ፣ ኣብ ምዕባየይ ዝተኸላበተቶ ህይወት ንዓይ ዓቢ ትምህርቲ ጥራይ ዘይኮነ፣ ናይ ህይወት ተመክሮ እዩ። ክንዲ ሰብ እናኾንኩ፣ ኣተሓሳስባይ ማዕቢሉ ንሸነኻት ህይወት ከስተብህል ምስ ጀመርኩ ግና፣ እታ ኩሉ ክትትግብር ምንም ዘይእግማ፣ ንዓይ ክትብል ፈቐዶኡ እናዞረት፣ ሓዊ እናተለብለበት፣ መጠቓ ስዋ ናይ ቅጫ እናሰንከተት፣ ዓተር እናቐለወት፣ ክዳና ዘይቀየረት፣ ንህይወት ንምግጣማ ሕልኽላኻትን መሰናኽላትን እትሓልፍ ኣደይ ንምሕጋዝ፣ ናይ ንግሆ ኣብ ቤት ትምህርቲ ማርቲን ሉተር ዕዳጋ ሓሙስ ኣስመራ ትምህርተይ እናተኸታተልኩ፣ ድሕሪ ትምህርተይ ከኣ ኣብ መደበር ኣስመራ ኣብ እንዳ ማሕረሻ ዝሰርሓሉ ንሰሙን 15 ናቕፋ እናተኸፈልኩ፣ ኣነ እውን ህይወት ንምግጣሙ ኣሃዱ በልኩ። ወርሒ ሓምለ ናይ 2013 ፌስቲቫል ኤርትራ ይጽንበለሉ ኣብ ዝነበረ እዋን ምዃኑ እዩ። ካብ ስርሐይ መደበር ወጺኤ ናብ ገዛይ እናምራሕኩ፣ ኣብ ከባቢ ካርሸሊ ካልኣይ መደበር ፖሊስ እንክበጽሕ፣ ብኣባላት ፖሊስ ናይቲ ከባቢ መንቀሳቐሲ ተሓተትኩ። ዋላ እኳ ናይ ቤት ትምህርተይ ተምሃራይ ምዃነይ ዝሕብር ታሴራ መንነት ስለ ዝነበረኒ ኸኣ፣ ንሓደ ካብቶም በትሩ እናወጣወጠ ንኸይሃድም ዝሕልወና ዝነበረ ወዲ መታሕት ዝኾነ ኮልታፍ ትግርኛ ዝዛረብ መንእሰይ እኳ እንተሓበርክዎ፣ ክሰምዓኒ ግና ኣይከኣለን። ተጸጋዕ ተባሂለ ምስ ብጾተይ ደኣ ተጸጋዕኩ። ከባቢ 22 ሰባት ወረቐት ዝነበረናን ዘይነበሮምን ብሓባር መኪና፣ ከባቢ 22 ሰባት ወረቐት ዝነበረናን ዘይነበሮምን ብሓባር መኪና ተጻዒንና ኸኣ፣ ተገፊፎም ዝሕየሩሉ ቤት ማእሰርቲ ዓዲ ኣቤቶ በጻሕና። ክጻረዩ ብምባል ከኣ ንኣስታት ሰለስተ ሰሙን ብዘይ ዝኾነ ነገር ኣብኡ ድሕሪ ምጽናሕ ወጻእና። እንተቲ ትምህርቲ ክቕጽለሉ ዝኽእለሉ ዕድል ተኾሊፍኒ፣ ብርእሰ መምህር ናይቲ ቤት ትምህርቲ ብኩራት ስለ ዝበዝሐ፣ ትምህርተይ ክቕጽል ከም ዘይክእል ተነገረኒ። እታ ኣብ ሰሙን 15 ናቕፋ ዝረኽበላ መደበር ስራሐይ እውን፣ ዓመይ መተካእታይ ሰብ ቆጺሩ ስለ ዝጸንሓኒ፣ እዚኣ እውን ካልእ ንተስፋይ ዘቕህም ድርብ ጸገም ኮነኒ። ኣብ ምንቲ ምንታይ እዚ ኩሉ በልኩ። ብድሕሪ እዚ ጎረቤትና ዝነበሩ ኣውቲስታ ሰብኣይ ከም ኣይታንቲ ተቖጺረ ንኽሰርሕ ንግስተይ ምስ ሓበረቶም፣ ምስ ኣቶ ተወልደ ኣስመራ ከረን እናበልኩ ናይ ኣይታንቲ ስርሐይ ተተሓሓዝክዎ። ብመንጽር እዚ ኸኣ ምስ ሰባት፣ ምስ ኣውቲስታን ኣይታንትን ክላሎ ምስ ጀመርኩ፣ ሕጂ እውን ንዕድለይ ብምባል ከም ሓደ ፍታሕ ዝበልክዋ ሓደ ሓሳብ ብልጭ በለኒ። ብሰንኪ ዘይፍትሓውነትን ዘይምዕሩይነትን ሕግን ካብ ትምህርተይ ተዘናቢለ፣ ስርሐይ ወጺኤ፣ ንተሰነይ ዝኸዱ ኣይታንትን ኣውቲስታን ተላልየ ስለ ዝነበርኩ፣ ንንግስተይ ከይነገርኩ ንተሰነይ ከድኩ። ሽዑ ኣብ ኢደይ ዝነበራኒ ሰልዲ 325 ናቕፋ ጥራይ እየን። ኣብ ተሰነይ ሰለስተ መዓልቲ ጸኒሐ ኸኣ ብመንገዲ ታላት ዓሸር ከሰላ ሸገራብ ኣተኹ። ሸገራብ ዋላ እኳ ስደተኛታት ዝዕቀብሉ ቦታ እንተኾነ፣ ውሕስነት ንኤርትራውያን ዘይብሉ ስለ ዝኾነ ኸኣ፣ ንኣስታት ሸውዓተ ወርሒ ድሕሪ ምጽናሕ፣ ምስ ብጾተይ ናብ ሱዳን ኣምራሕና። ሱዳን ምስ ኣተኹ ብዙሕ ትጽቢታት ሒዘ እኳ እንተመጻእኩ ኣይከምቲ ዝተጸበኽዎን። ሰሪሐ ንንግስተይ ክሕግዝን ነብሰይ ክኢለ ካብ መንቀሳቐስን ካልእ ተገላጊለ እኳ እንተበልኩ ኩሉ ተስፋይ ዘቕርም ጥራይ እዩ። ኣብ ጎደናታት ሱዳን ዘወን ዝብል መንእሰይ ማዕለያ የብሉን። ህግደፍ ነዚ ኩሉ መንእሰይ ባባሪርዎ። ንስኹም ስብ ዝሕጂ እዋን ሃገርኩም ማሙቕ ስድራኹምን ገዲፍኩም ዶም ተሰደድኩም? ደሓን፣ ደሓን ዞም ደቀይ፣ ኩሉ ክሓልፍ እዩ። ኣየናይ መንግስቲ ብስልጣን ምጸንሐ እሞ ኢሳያስ ክኸጸንሕ? በሉና ሓደ ኣብ ሓደ ጎደና ናይ ሒላ ጀዲዳ ዝረኸቡና ዕድመ ጽግብ ዘበሉ ኣቦ ዕድሜና ብግምት ብምእታውን ሓደስቲ ምዃንና ብምግንዛብን። ስደት ትመርጾ ኣይኮነን፣ ግና ኸዓ መንእሰይ እንክርኢ ዝብህርርን ንናጽነትካ ዝጫረት መንግስቲ ካብ ሃለወ ግና ፈቲኻ ዘይኮነ እትመርጾ እዩ። እንተኾነ ካብ ጨፍላቂ ስርዓት ወፂና እንተበልና እውን ሕጂ እውን እንተኾነ ቀሲንካ ዘይትንቀሳቐሰሉ ወረቐት እናበሉ ሎሚ ዶ ይመፁኒ ጽባሕ ዶ የርክቡኒ ተታሒዝካ ናብቲ በላዕን ዓመፀኛን ስርዓት ከየረክቡኻ ለይትን መዓልትን ኣብ ሸቑረራ ኣብ ሙሉእ ጭንቀት ድቃስ ኣብ ዘይህብ ህይወት ተጸሚደ ኣይ ንንግስተይ ሓጊዘ ኣይ እኹል ገንዘብ ወይ ዝሕግዝ ሰብ ሃልዩኒ ከም ሰበይ ሰሃራ ምድረ በዳ ባሕሪ ጥሒሰ ህይወተይ መሪሐ ኣብ ናይ ድርብራባ ሽግር ኮይነ ኸዓ ደርፊ ምሕረተ ኣብ ገብረዝጊ ሳንድሮ ስደት ንእትብል ደርፍን ክሰምዕ እታ ተወሊደ ንእስነተይ ዘይነነኹላ ሃገረይን እታ ኢታይ ብዘይ ቆቢዕ ኮይና ግን ከኣ ጻማ ዘይተኸፈለት ገና ኸርተት ትብል ዘላ ንግሰይ ዘኪረ ኢሳያስ ዕድሜኻ ባያሕ ጽሮ እናበልኩ መዓልታዊ ዝጽለዮ እዩ። ዕድመ ዓማፅን በላዕተኛን ስርዓት ሓፂር እሞ ዳግማይ ኣብታ ዝፈትዋ ሃገረይን ንግስተይን ዳግማይ ሰላም ሰፊኑ ክምለሳ መዓልታዊ ጸሎት እዩ። ጸሎት በይነይ ዘይኮነ ኸዓ ጸሎት ውፁእ ህዝቢ ኤርትራ። ፊልሞን በረኸት ካብ ሒላ ጀዲዳ ካርቱም። ኣቲ ዝያዳ ኣቲ ሓላል ኣቲ ማማየ ኣቲ ሓላል። ዝረኣየ ዓይኑ ይብራህ። ኣፎምያ ሰሎሞን ትበሃል። ዓዳ ዓዲ ፍንዕ ከባቢ ዞባ ዓዲ ዃላ፣ ዕድመ 16 ዓመት፣ ተምሃሪት ማእከላይ ደረጃ ዓዲ ዃላ፣ ብዕለት ወርሒ ነሃሴ 2013 ኣብ ድሮ ሓድሽ ዓመት ምዃኑ እዩ። ምስ ካልኦት ማዞናኣ ስግረ ዶብ ናብ ኢትዮጵያ ክሰግሩ ኣብ ዝፈተንሉ እቶም ካልኦት ክትሓዙ እንከለዉ ንሳ ግን ምስኦም ከም ዘይተተሓዘትን ከም ሓበሬታ እቶም ዝተተሓዙ ድማ ንሳ ካባና ፍንትት ኢላ ስለ ዝነበረት ንዓና ምስ ሓዙና ንሳ ሃዲማ ኸይዳ ዝብል እዩ ነይሩ። እንተኾነ ክሳብ ሕጂ ድሃያ ክንረክብ ኣይከኣልናን ዘለና። ስለዚ ኩነታታ ዝፈልጥ ወይ ድማ ሓበሬታ ዘለዎ በዚ ስዕብ ኣድራሻ ክትተሓባበሩና ብትሕትና ንሓትት። 00 86 18 02 07 65 69 6። 00 21 19 54 47 17 06። 29 17 28 66 93። ወላዲታ ለተ ንጉስ ካሕሳይ። ሓውና ኣሚር ዓብደል ዓሊም፣ ዕድመ 20፣ ተቐማጢ ኣስመራ ከባቢ ኣኽርያ፣ ብወርሒ ጥሪ ናይ 2014 ንኢትዮጵያ ድሕሪ ምስጋር ክሳብ ወርሒ መጋቢት 2014 ኣብ ኣዲስ ኣበባ ከም ዝነበረ፣ ብወርሒ ሰነ ናይ 2014 ጥልያን ከም ዝኣተወ ብሰባት ተነጊሩና። ድምፁ ግን ኣይሰማዕናን። ክሳብ ሕጂ ድማ ርእየዮ ወይ ደሃዩ ኣለኒ ዝብል ሰብ ስለ ዘይረኸብና፣ ርእየዮ ወይ እውን ይፈልጦ እየ ዝብል በዚ ስዕብ ኣድራሻ ክትተሓባበሩና ብትሕትና ንሓትት። 0096 65 35 08 75 01፣ 0044 75 06 54 43 86። ስድራ ቤቱ ሑርያ ዓብደል ዓሊም፣ ከምኡውን ሓያት ከቢረ። ህዝቢ ኤርትራ፣ ዝዕምፀካይ ሰኣንካን ሕሾኻ ዝኹልስ፣ ቁፅርኻን ክውሕድ ኣብ ግንባርካ ዝትኩስ፣ ዘዕጠጠካ ዶ ትደሊ ረሃፅካ ዝሕብስ፣ ወፅዓኻ ይመረኒ ግን ከኣ ይዕገስ። እቲ እትኸፍሎ ዕርቡንን ሞባእን፣ እቲ ጥዕሞ ሓሞትን ጽዋእን፣ እቲ እትዕጠኖ ከርበን ሽንፋእን፣ ዘዝሓለፍካዮ ብድሆ ምስ ዕንወት፣ ንገድሊ ህይወት ንህይወት ከኣ ሞት፣ ወግሐ ጸብሐ ካብቲ ምጽ ህዝቢ ኤርትራ። ህዝቢ ኤርትራ ባዕልኻ መንጉድ፣ ባዕልኻ ሰውድ፣ ጎኒ የብልካን ካብ ውሽጥኻ ውለድ። ከነዕብዮ ኢና ሰብ ባህጊ ብምዃን፣ ካብቲ ሸያብ ይሓይሽ እቲ ህፃን። ዕድል ኣይንህብን ንሰብ ተርባጽ፣ ንሕና ኣብ ቃልና ኣለና ኣብ ቃልካ ንቐጽ። ሰብ ጫውጫውታ ቅርዓት ዝሓመዱ፣ ዓንደረቦ ምስ በነነ ናበይ ከም ዝኸዱ፣ ሰማይ ድዩ ከዕርጎም መሬት እያ ክትውሕጦም፣ ኣዲኦም ትፍለጦም። ህዝቢ ኤርትራ፣ ህዝቢ ኤርትራ ግን ነቓሕ እሞ ቀዳሞት፣ ሽዑ ክንጸዋዋዕ ኢና በቲ ስውር ኣስማት። ኣንታ ህዝቢ፣ ኣንታ ህዝቢ ካብ ኩሉ ጸገመይ፣ ዓጢጥኒ ኣሎ እዚ ናትካ ጉዳይ፣ ናይ ኣሰርትኻ ማሕለኻ፣ ምስጢር ናይ ጭካኔኻ፣ ወይ ከም ዝተኻዕወ ማይ ኣብ ነቓዕ ዋላኻ፣ ወይ ጸሪገ መጥፋእክዋ ኣብ ቅድሚ ዓይንኻ። ዘይመድለየ ነይሩ ዘረባን ቆዮቓን፣ ድኹም ጎኑ ደኣ ይፈልጦም ፈርቓን። ክርቢት ምሸርጠት ኩሉ ከም ንሓሰርን ድርቋን፣ እንታይ እሞ ካብኡ ንከም ኣተሓላል ህዝበይ፣ ንቕሓት እንዲ ጎዲልካ ካብ ዓንተቦይ፣ ዘዝሸወትካዮ እንዳተቐርመ፣ ዘዝወለድካዮ እንዳረሓቐ፣ ይጽበ ኣለኹ ተጸሚመ፣ ክሳብ ነቒሕካ ምልክት ትህበኒ፣ የማነይትኻ ኣልዒልካ ክሳብ ትባርኸኒ። እምበር ሕጂ ደኣ ውዕሎኻ ውዕሎ ፍንጃል፣ በቲ መኣድኻ ትባጃጅል፣ በቲ ደቅኻ ትጓጃጅል፣ ኣብ ፍትሒ ዘላ ዕርፊ ኸይትሰጥም፣ ኣጻብዕትኻ የዋህ ከይትቕርጥም፣ እነኹ ብዓቕሊ ይጽመም። ህዝቢ ኤርትራ፣ በዓል ሓቂ ኪዳነ። ክቡራትን ክቡራንን ሰማዕትና፣ ንሎሚ ዝበልናዮ ትሕዝቶ እዚ ክሳብ ሕጂ ክትከታተልዎ ዝጸናሕኩም እዩ ነይሩ። ብዘቕረብናልኩም ትሕዝቶ ዓጊብኩም ክትኮኑ ተስፋ እናገበርና፣ መደብኩም መደብ መንእሰያት ብዘይናትኩም ተሳትፎን ኣበርክቶን ክድንፍዕ ስለ ዘይትኽእል፣ ኣበርክቶኹም ክንጽበ ኢና። ብዘይካዚ ኣብ መደብና ንዝህልወኩም ሓበሬታ ወይ እውን ሃናጺ ርእይቶን ነቐፌታን ብመንገዲ መርበብ ሓበሬታ tig@forumeritrea.org ወይ ድማ ብናይ ስልኪ መስመርና 202-888-7866 ወይ ድማ 202-888- 7212 ክትረኽቡና ትኽእሉ ኢኹም። ክሳብ ዝመጽእ ሰሙን ሰላም ምስ ኩላትና።